ሰሪሐ ክልወጥ እየ ብዝብል ሰለስተ ግዜ ናብ ዓዲ ዓረብ ተሰዲዱ ኣብ ዓዲ ዓረብ ኣይጣዓሙን ብዙሓት ፀገማት ምሳ ተኣናገደ ናብ መረበቱ እዩ ተመሊሱ ናብ መረበቱ ምስ ተመለሰ ናብ ስደት ካብ ምጥማት ዓደይ ውዓልን ኣብ ዝኾነ ግዜ ንእሸን ስራሕ የለን ብዝብል ዋርድያ ኮይኑ ንምስራሕ ወሲኑ እዚ መንእሰይ ግርማይ በርሀ እዩ ግርማይ ኣብዚ ሕዚ እዋን ኣብቲ ዋርድያ ኮይኑ ዝሰርሐሉ ትካል ክፍቲ ቦታ ስለ ዝረኸበ ኣብ ምርባሕ ንህቢ ተዋፊሩ ናብርኡ ንምሽናፍ ይፅዕር ኣሎም ሰለስተ ግዜ ከይደ ስዑዲ ሰለስተ ግዜ ከይደ ብዘይካ መከራ ሽግር ምንም ነገር ዝረባሕ ኩሉ ነገር የብለይ ኣነ ኣብዚ ቁፅር ከሎ 2,000 ቅርሺ የተወፅ 2,000 ሎሚ ምንም ኣስቤዛ ድዩ ምንም ኣይትኾን እዩ ትምህርቲ ቤት እንኳን ንቆልዓ ይኹን 2,000 ኣብ ስዑዲ ዓረብ ነይረ ኣብ ስዑዲ ዓረብ ሓደ ዓመት ዝኣክል ምስ ሓደ በዓል ሞያ ረዳት ኮይኑ ሓደ ዓመት ሰሪሐ ንህ ድሓር ኣብቲ ዓዲ ዝረእኽቦ ተመክሮ ኣብ ዓደይ ኣብኡ ብጣዕሚ ምድረ በዳ እዩ ደረቕ እዩ ኣባና ግን እቲ ከባቢታት ፀጋ ወይም ሃፍቲ ከባቢና ዘሎ ሃፍቲ ብምጥቃም ቀሊል እዩ ንህብ ምርባሕ ከምኡ ርእሰይ ብምእማን ያው ኣብ ምርባሕ ንህብ ኣትየ በቃ ዓርሰይ ክኽእል ኣለኒ ብዝብል ሓደ ክልተ ናበልኩ ካብ ዝተፈላለዩ በረኻታት ቆፎ እናሰቐልኩ ካብኡ ለ ኣብ ፎቓት ኣብ ኦማት ገለ ዝሰፈረ ሞያ ስለ ዝነበረኒ ኣውፅየ ኣብዚ ኣምፅአ ያው ምርባሕ ጀመረ ማለት እዩ መንእሰይ ግርማይ ኣብ ዓደይ ኮይነ ክልወጥ ኽእል እየ ብምባል ስደት ኣብ ዝነበረሉ እዋን ዝረኸቦም ተመኩረታትን ከባብያዊ ፀጋታትን ተጠቒሙ ብምስርሑ ርኡይ ለውጢ ከም ዘምፀ እዩ ዝገልጽ ኣብቶም ኣናሂብ መጀመርያ ፅቡቅ እየ ኸይደ ኣብ 2016 ብዝነበረ ድርቂ ምክንያት ንእሽተ ይቐኒሱ ትምህርቱ ለ ሓቱ በዝሑ ለ ስለ ዝቐነሰለ እምበር ኣብ 2015 ከባቢ 2 ኩንታል ኣግኒየሉ ዛግኖ ኩሉ ያው ብብሽሕ መዓር ስዑ ንእሽተ ይቐናስ ነይሩ ብብሽሕ ሸይጠ ንሮይ ክመርሕ ወይም ብኣብቱ ዘልየኒ ነገራት ክማልእ ኸኢለ እየ ድሕሪ እውን ያው ዝተወሰነ ንዓርሰይ ንሓደ ሓደ ነገራት ያው ሂወተይ ይመርሕ ኣለኹ ብእየ ዝመርሕ ስደት መማረፂ ክኾን ከም ዘይክእል ዝገልጽ መንእሰይ ግርማይ በርሀ ኣብ ውሽጥና ዘለዉ ፀጋታት ፈሊጥና ብዝግባእ እንድሕርዳእ ተጠቂምናሉ ለውጢ ክነምፅእ ንኽእል ኢና ይብል መንግስቲ ኩሉ ነገር ክሳዕ ዘመሻሸሉ ዝፅበቲ ኮይኑማ መንግስቲ ሓደ ኣይከኣል እዩ ባዕልኻ ማሻ ዝተወሰነ ነገር ትጅምር ካብኡ ባዕሉ ናብ በለካ ክሕግዘካ ይኽእል እዩ እና ባዕልኻ ስራሕ ፈጣሪ ክትኾነ ኣለካ ስደት ለ ምንም ስደት ኣደዳ ዓሳ ኣደዳ እንትን ካብ ዝኾን ኣብ ዓድኻ ተሓሚምካ ለ ትሕከመሉ ሞይትካ ለ ትቅበረሉ ኣብ ዓድኻ ብክብሪኻ ትቅበረሉ ኣብ ዓድኻ ምስራሕ እዩ ክብሪ ክሰርሕ እተኢልካ ከዓ ዘይስራሕ ነገር የለን እዚ ዓውዲ ንምስፋሕን ንካልኦት መናእሰይ ስራሕ ዕድል ንክፈጥርን ድማ ሓገዝን ክትትልን ዝምልከቶ ኣካል ከም ዘለዎ ገሊጹ እዩ